ስርሐይ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ። ኣብቲ ንስኻ ትኸዶ ዝነበርካ ፍስሃ፣ ንኣብነት ትመሃር ኣለኻ፣ ሓደ ኩሉ ግዜ ሓደ ዓቢ ኦፖርቹኒቲ ገዲፍካ ኢኻ ትመጽእ ዘለኻ። እናተምሃርካ ከለኻሲ ነቲ ትኸዶ ዘለኻ ጉዕዞ ብኸመይ ትዳሎ ነይርካ? ምኽንያቱ ተምሃሮ ከለና ኣብ ኤርትራ፣ ኣነ ዩኒቨርሲቲ ክመሃር ከለኹ ሓደ ካብቲ ዓቢ ንጋገዮ ዝነበርና፣ ምስ ወዳእናሲ ናበይ ክንሰርሕ ኢና ብዙሕ ምድላዋት ኣይንገብርና ነርና። ላይክ ፒውር ስቱደንት ማይንድሰት ምሽ ኣለካ፣ ይዱ ተምሃራይ ብምዃንካ ሰብ የኽብረካ ገለገለ፣ ግን ኣክቹሊ ተምሃራይ ምዃን እቲ ትምህርቲ ንበይኑ ስራሕ ኣየርክበካን at the end of the day። ስለዚ ብኸመይ ነቲ ኔክስት ጆርኒ ፕሪፔር ትኸውን ነርካ? ብዙሓት ተምሃሮ ዘለዉ ደቆም ወይ ከዓ ንሳቶም እውን ተምሃሮ ዘለዉ ክህልዉ ስለ ዝኾኑ፣ እስከ ከመይ ጌርካ ፕሪፔር ጌርካ ቅድሚ ትምህርቲ ምውዳእካ እንታይ ስቴፕስ ትገብር ነርካ እስከ ንገረና። እዋ እዋ፣ ሕጂ እንታይ መስለካ፣ ጽቡቕ ሓቂ ዝበልካ ናይ ብሓቂ ሓቂ ዘረባ እዩ። ኣብ ኤርትራ ተምሃሮ ከለና ኤንድ ጌም ዝበሃል ኣይትፈልጥን ኢኻ። ስቕ ኢልካ ሸለብ ትብል። There's no ከምዚ ክኸውን እየ ኢልካ really with passion ካብ ልብኻ ትብሎ ነገር ብዙሕ፣ I mean ኣለዉ፣ I'm sure ኣለዉ፣ ሓደ ሓደ ክህሉ ይኽእል። ሓደ ሓደ ይህልው እዮም። እወ፣ እቲ ብሓፈሻዊ ግን ከምዚ ንሕና ሪኢኻ ኣብ ቀረባ ሜንቶር ዘይነበረና፣ ብቀረባ ምሁር ኮይኑ ክመኽረካ ዝኽእል እንድሕር ዘይሃልዩ ከቢድ እዩ። ሕጂ for me እንታይ መሲልካ፣ ንዓይ ሕጂ ኣብዚ ዝሓለፈ 25 እንታይ እቲ ንዓይ ከምኡ ዘኺደኒ ዝብል ቃል፣ እቲ ናተይ ታርጌት ቀጻሊ ሙቪንግ ታርጌት እዩ። I don't have a fixed target የብለይን። ሕጂ ምሽ ዋላ ንኣብነት ክሊኒክ ኣለኒ፣ ኦኬ ኔክስት ይር ሕጂ ካልኣይ ክሊኒክ ክኸፍት እዩ ድሌተይ ማለት እየ። እንታይ ማለት እየ? ኣብታ እቲኣ ዘለኻያ ስቴጅ፣ ንዓ ነታ ዘለኻያ ስቴጅ ኣሳ ተወዲኣ። ግን ሕጂ ኸ ኦኬ what are እቲ ናትካ ታራ እንታይ እዩ ዝመስል? ንኣብነት ተምሃራይ ከለኹ ከመይ ጌርካ ንትምህርቲ ትብድሆ እዩ ነይሩ ምሽ? ኦኬ እቲ ረኣይ ናተይ obviously ናተይ ክሊኒክ ክኸፍት እዩ። ሕጂ ኣብዚ ዓዲ እንታይ እዮም ዝብሉ፣ start with the end in mind ዝበሃል ቃል ምሽ ኣላ? Yes. So the end in mind for me was ናተይ ኢንዲፐንደንት ክኸውን። I don't wanna ካብ ሰብ ተቆፂረ፣ just I wanted to have my own control of my life። እሱ እዩ ድሌተይ ነይሩ ማለት እዩ ብሓፂሩ። ኦኬ ግን እዚ ክብለካ the end in mind is it's a moving target ማለት እዩ። ሕጂ ንኣብነት ቅድሚ 5 ዓመት እዚ ሕጂ ዘለኽዎ፣ እዚ ሕጂ ክሊኒክ ዝኸፈትክዎ፣ ናይቲ ቅድሚኡ 5 ዓመት ዝነበረኒ ረኣይ፣ ኦኬ እንታይ ማለት እዩ፣ ኩሉ እቲ ዝገበርክዎ ሽዑ ነዛ ሕጂ ዘላ ክሊኒክ ከፊትያ ኣለኹ ማለት እዩ። ንዓ ከም መበገሲ ገይረ in the next 5 years ካ ሕጂ ሓንቲ ጥራይ ዘይኮነት maybe ክልተ ሰለስተ ክፍት ራእይ ኣለኒ ማለት እዩ። ኦኬ እንታይ ክብለካ ደልየ፣ ነቲ ዓወት of course ንዕኡ ክትዕወት ዝሕግዘካ ነገራት ኩሉ እንዳማላእካ ትኸይድ ማለት እዩ። ኦኬ ትሬኒንግ ድዩ ዘድልየካ፣ ፐርሰናል ዲቨሎፕመንት ድዩ ዘድልየካ፣ ሂማን ሪሶርስ ድዩ ዘድልየካ፣ ኩሉ እቲ ንዓኻሲ ከም ኮምፕሊት ነቲ ኩሉ ክትገብሮ ትደሊ ክማልኣልካ ዘድልየካ ነገራት እንዳ ፊገር ኣውት እንዳገበርካ ኢኻ ትኸይድ። ኩሉ ክትፈልጦ ማለት ኣይኮነን። ኣነ ሕጂ ቅድሚ 5 ዓመት ዝፈልጦ፣ I mean ቅድሚ 5 ዓመት ሕጂ ክሊኒክ ክኸፍት ድሌተይ ነይሩ እምበር ኩሉ ከመይ ገይረ እቲ ክሊኒክ ራን ገብሮ ፈልጥ ኣይነበርኩን። I don't know፣ ፈልጥ ኣይነበርኩን ማለት እየ። ግን it's funny፣ in fact ኣነ እንታይ ዝብል ኣብዚ ሕጂ ክሊኒክ ካብ መጀመርያ ዋላ እቲ ኮንስትራክሽን ባዕልና ኢና ሰሪሕናዮ ማለት እዩ። ግን ቅድሚኡ I can see that, yeah. እወ፣ ቅድሚኡ ገዛ ሰሪሐ ይፈልጥ፣ ዋላ እንዳ ከልቢ ከማን ሰሪሐ ይፈልጥ። I say that to people። ግን እንታይ ማለት እየ፣ ክገብራ ከም ደሊ እዩ ድሌተይ እምበር how ትብል ቃል ኣይፈልጣን እየ። How can we do፣ ከመይ ጌርና ኢና ንገብራ፣ it doesn't matter to me too much። ተረዲካ ኣሎ? ግን I know I want to have a clinic። ኦኬ እንታይ ማለት እዩ፣ ነቶም ንዓ ክሕግዙኒ ዝኽእሉ ሰባት ክኢላታት ኣምፅኤ ከም ዝሕግዙኒ ፈልጥ እየ። ንዓ ጌርናያ ማለት እዩ። ሕጂ ከዓ እሳ ሓንቲ ቻፕተር ሓሊፋ እያ። ሕጂ ካብቲ ዝመፅእ ቻፕተራት ከዓ ከምኡ እንዳቐፀልካ ትኸይድ ማለት እየ።